سلام ጥዕና ሃበለይ ክቡራት ቤተሰበይ ሎም መዓልቲ ሒዘልኩም ዘቕረብኩ ዛንታ ካብቲ ንቡር ወፃኢ ዝኾነ ንብዙሓት ሰባት ዓብዪ ትምህርቲ ክኸውን ዝኽእል ብሓቂ ኣብ ሓደ ህይወት ሓደ መንእሰይ ዘጋጠመ ናይ የማን ፀጋም ህይወት ሓቀኛ ፍጻሜ እዩ። ስመይ ኣማኒኤል እዩ። ንነዊሕ ዓመታት ኣብ ሓንቲ ካብ ሃገረ ኤውሮፓ ብስደት እየ ዝነብር። ህይወት ስደት ከምቲ ኩላኻትኩም ትፈልጥዎ ብስራሕን ብፅምዋን ዝተመልአ እዩ። ዓመታት እንዳሓለፈ ምስ ከደ በቲ ብሕትውነትን ፅምዋን ኣበርትዓኒ መፀ። ኣብቲ እዋን እቲ እዩ እምበኣር ሓደ ዓርከይ ምስ ሓንቲ ኣብ ኡጋንዳ ከተማ ካምፓላ እትነብር ፅብቕቲ ጓል ዘላ ለየኒ። ስማ ሳሮን ይበሃል። ሳሮን ኣብ ቪድዮ ቴሌፎን ክትዛረብ ከላ ዝነበራ ትሕትናን ፍሽኽታን ብጣዕሚ ኣዘራርባኣን ልበይ ቀልጢፋ ክትሰርቆ ከኣለት። ንሕና ንኣዋርሕ ብቴሌፎን ብመልእኽትታትን ብቪድዮታትን ክንዘራረብ ፀናሕና። ፍቕርና ካብ መዓልቲ ናብ መዓልቲ እንዳዓበየ ኸደ። ንሳ ኩሉ ግዜ ብዛዕባ መጻኢ ህይወትና ብዛዕባ እቲ ክንስርቶ ዘለና ስድራ ቤት ከምኡ እውን ኣብ ካምፓላ ዘለዎ ናይ ንግዲ ስራሕን ተዕልለኒ ነበረት። እቲ ዝገርም ነገር ሳሮን ንዓይ ገንዘብ ሓቲታኒ ትፈልጥን እያ። ንሳ ባዕላ ክኢላ ከም ትሰርሕን ጥዕምቲ ህይወት ከም ዘለዋን እያ ትነግረኒ። እዚ ድማ ዝያዳ እምነት ከሕደረኒ ገበረ። ኣብ መወዳእታ ንምንታይ ዳኣ ግዜ ነጥፍእ ናብ ካምፓላ መፅየ ክንምርዖ ኣለና ብድሕሪኡ ድማ ናብ ኤውሮፓ ከም እትመፅን ክንገብር ኣለና ዝብል ሓሰብኩ። ካብቲ ዘጋጠመኒ ፅቡቕ ነገር ንመውስወ ዝኸውን ኩሉ ነገራት ከዳሉ ጀመርኩ። ወርቂ፣ ናይ መውስወ ክዳውንቲ፣ ንስድራ ቤታ ዝወሃብ ህያባት፣ ንሰርጊ ዝኸውን እኹል ገንዘብ ሒዘ ተበገስኩ። ኣብቲ ነፋሪት ጉዕዞ ሙሉእ ለይቲ ክሓስብ እየ ዝሓደርኩ። እንታይ ዓይነት ህይወት እዩ ዝፅበየኒ? ሳሮን ብኣካል ክሪኣ ከለኹ ከመይ ትኸውን እያ እንዳበልኩ ብናፍቖት እቃፀል ነበርኩ። ነፋሪት ኣብ ማዕረፍቲ ምስ በፅሐት ክትዓርፍ ከላ ልበይ ብሓጎስ ክትመትት ጀመረት። ኣብቲ መዕረፎ ነፈርቲ ወፂኣ ናብ ካምፓላ ዝወስድ ታክሲ ሒዘ ተበገስኩ። ምስ ሳሮን ቅድሚ ምብጋሰይ ተዘራሪብና ነርና። ንሳ ድማ ኣብ ሓደ ዓብዪ ሆቴል ቆፀራ ሂባትኒ ነበረት። ንሳ ባዕላ ሒዛትኒ ናብቲ ዘዳልወቶ ናይ መርዓ ቦታ ክንከይድ ምዃንና እዩ ነይሩ መደብና። እታ ከተማ ብጣዕሚ ዋዕዋዕን ብዙሓት ሰባት ዝነብሩላን እያ። ኣነ ግን ኣእምሮይ ኩሉ ምስ ሳሮን ጥራሕ እዩ ነይሩ። ናብቲ ዝቆፀርናሉ ሆቴል በፃሕኹ። ኣብቲ ዓብዪ ኣዳራሽ ከፍ ኢለ ክፅበ ጀመርኩ። ቴሌፎን ክድውለላ እንተኾነ ግን ንመጀመርያ ግዜ ስልኪ ዓፂያቶ ፀንሐትኒ። ምናልባት መንገዲ ተዓፂዋ ወይ ባትሪ ወዲእዋ ይኸውን ኢለ ንነፍሰይ ኣእመንክዋ። ሓደ ሰዓት ሓሊፉ 2 ሰዓት ሓለፈ። ሳሮን ግን የላን። ስልካ ግና ክፍትን ነበርኩ። ጭንቀተይ እንዳወሰኸ ኸደ። ብዛዕባ እቲ ቅድሚ ሕጂ ዝሃበትኒ ናይ ገዛ ኣዳራሽ ክሓስብ ጀመርኩ። ሓደ ግዜ ቪድዮ ክተርእየኒ ከላ እቲ ከባቢ እንታይ ከም ዝበሃልን ኣብ ጥቓ እንታይ ዓብዪ ህንፃ ከም ዝርከብን ብሃጓፍ ነጊራትኒ ነበረት። ኣብቲ ሆቴል መፂኣ ንሓደ ናይቲ ከባቢ ቋንቋ ዝዛረብ ሞተር ሳይክል ሒዘ ናብቲ ከባቢ ክኸይድ ነገርክዎ። ልበይ ሕማቕ ክትነብር ጀሚራ ነበረት። ኣብቲ ከባቢ ምስ በፃሕና ሰባት ስእላ እናረኣኹ ክሓትት ጀመርኩ። እቲ ዝገርም ነገር መብዛሕትኦም ሰባት ነቲ ስእሊ ክርእይዎ ከለዉ ይግረሙ ነበሩ። ገሊኦም ድማ ብሕሹኽሹኽ ይዛረቡ ነበሩ። ኣብ መወዳእታ ሓደ ዓብዪ ሰብኣይ እታ ጓል እዚኣ እፈልጣ እየ ግን እኮ ኣብዚ ቦታ እዚ ኣይኮነትን ትነብር በሉኒ። ኣነ ድማ ብሃንቀውታ በጃኻ ኣቦይ ኣበይ እያ ትነብር ንገረኒ በልክዎም። ኣነ ካብ ርሑቕ ሃገር ክምርዓዋ ኢለ እየ መፅየ በልክዎም ነቶም ኣቦ። እቶም ኣቦ ብድንጋፀ ጠመቱን እሞ ናብቲ ትነብረሉ ገዛ ክወስደካ እየ ግን ንዘጋጠመካ ነገር ነብስኻ ኣዳልው በሉኒ። እዚ ቃል እዚ መሊሱ ጎዳኣኒ።
ናብ ሓደ ዓብይ ሰፈር በጻሕና እቶም ኣቦ ናብቲ ማዕጾ እትዮም ተመለሱ። ኣነ ድማ ብስምዒት ልበይ እንዳሃረመ ንማዕጾ ክሓሓኽዎ። ማዕጾ ክፍት ክኸውን ከሎ ግን ዝረኸብክዎ ነገር ፈጺሙ ኣብ ሕልመይ ዘይገመትክዎ እዩ። ማዕጾ ዝኸፈተትለይ በዓላ ሳሮን እያ። ግን እታ ኣብ ቪድዮ እትረኣየኒ ዝነበረት ንጽህትን ብንጹል ህይወት እትነብር ሳሮንን ኣይነበረትን። ሳሮን ብጣዕሚ ሰንበደት፣ ገጻ ጸልመተ፣ ክትዛረብ እኳ እትኽእል ኣይትመስልን። ኣብ ውሽጢ እቲ ገዛ ድማ ሓደ ዓብይ ሰብኣይን 3 ቆልዑን ከፍ ኢሎም ምሳሕ ይበልዑ ነበሩ። እቲ ሰብኣይ ካብ ከፍ መበሊኡ ተንሲኡ ናብ ማዕጾ መጸ እሞ ብእንግሊዝኛ መን እዩ እዚ ሰብኣይ እዚ ኢሉ ንሳሮን ሓተታ። ሳሮን ርእሳ ኣድኒና ክትበኪ ጀመረት። ኣነ እንታይ ይፍጸም ከም ዘሎ ክርዳኣኒ ኣይከኣለን። እቲ ሰብኣይ ናብ ዓርከይ ተቐይሩ። ኣነ ሰብኣያ እየ፣ እዚኦም ድማ ደቅና እዮም፣ ንስኸ ደኣ መን ኢኻ በለኒ። ኣብቲ እዋንቲ ዓለም ክትናወጽ መሬት ክትክፈት እሞ ክትውሕጠኒ እየ ተመንየ። እታ ንኣዋርሕ ሙሉእ ንኽምርዓዋ ህይወተይ ክሰትረላ ዝሓለምክዋ ጓል ናይ 3 ቆልዑ ኣዶን ሰበይትን እያ ነይራ። እቲ ዝገደደ ድማ ንሳ እዚ ኩሉ ነገር ዝገበረቶ ምስቲ ሰብኣያ ብምስጢር ብምስምማዕ እዩ ነይሩ። እቲ ሰብኣይ ንሳ ምስ ናይ ወፃእ ሃገር ሰባት ተላልያ ገንዘብ ክትረክብን ኣብ መወዳእታ ድማ ብስም መርዓ ንኢሮፓ ክትከይድ ድሕሪኡ ድማ ንዕኡ ንደቁን ቪዛ ክትወስደሎም ዝብሉ ዲት እዩ ነይሩ። ሳሮን ኣብ ቅድሚ ሰብኣያ ተንበርኪኻ ትበኪ ጀመረት። በጀኻ ይቕረበለለይ፣ እቲ ህይወት ስለ ዝመረረና ካብዚ ድኽነት ንምውፃእ ኢና ከምኡ ጌርና በለትኒ። እቲ ሰብኣይ እውን እቲ ሓቂ ምስ ተጋሃደ ርእሱ ኣዲኑ ክበኪ ጀመረ። ኣነ ኣብቲ ቦታ እቲ ሓንቲ ካልኢት እኳ ክጸንሕ ኣይደለኹን። እቲ ሒዘዮ ዝነበርኩ ናይ መውስዋ ኣቑሑትን ወርቅን ኩሉ ንዓይ ትርጉም ኣልቦ ኾነ። ኣብቲ ሆቴል ብኸመይ ከም ዝተመለስኩ ባዕለይ እኳ ኣይፈለጥኩን። ንሰሙናት ዝኣክል ኣብቲ ሆቴል ተሓጽየ ክበኪ ጀመርኩ። ስለምንታይ ሰባት ከምዚ ዝገብሩ እንዳበልኩ ነፍሰይ ይሓትት ነበርኩ። እዚ ፍጻሜ እዚ መላእ ህይወተይ ዘይቀይር ዓብይ ስምብራት እዩ ገዲፍለይ። ፍቕሪ ቴሌፎን ብቪድዮን ጥራይ ዝህነጽ ከም ዘይኮነ ሰባት ንጥቕሚ ክብሉ ክሳብ ክንደይ ዓሚቝ ወዲት ክኣልሙ ከም ዝኽእሉ ተማሂረ። ክቡራት ሰማዕቲ ሎሚ እዚ ዛንታ እዚ ዘካፍለኩም ዘለኹ ንሳሮን ክወቅስ ወይ ክፈርድ ኢለ ኣይኮንኩን። ነገር ግን ኣብ ስደት ዘለና መናእሰይ ብፍቕሪ ቴሌፎንን ብስእልን ጥራይ ተደናጊርና ዓበይቲ ውሳኔታት ቅድሚ ምውሳንና ኣጽቢቕና ክነስተውዕል ከም ዘለና እትሕብር መልእኽቲ እያ።